ኣብዚ ቀረባ መዓልታት ብብዝሒ ካብ ተምሃሮ ክመፀና ዝፀንሐ ርእይቶታት እንታይ እዩ? ኣፕሊኬሽን ዘይትሰርሑ ናይ ትምህርትኹም ናይ ዌብሳይት ካብ 10 ግዜ ምኽፋት ብመንገዲ ኣፕሊኬሽን ኣክሰስ ክንገብሮ ዘይንኽእል ኣብ ሞባይልና፣ ኣብ ኮምፒውተርና ወዘተ ዝብል ብዙሕ ጠለባት ክመፀና ወይ ሕቶታት ቀንዩ። ከምኡ ከዓ ሓንሳብ ሓንሳብ ንሪኦ ሽግራት ከዓ እንታይ እዩ? ሰባት ክስታይ ይምዝገቡ እሞ ዌብሳይት መንገዲ ድሓር ካልኣይ ግዜ ይስእንዎ እቲ ዌብሳይት ምዝካር ኣይዝክርዎን። ስለዚ ካብ ከምዝታት እቲ ኣፕሊኬሽን ሽዑን ሽዑ እንድሕር ፅዒኖማ ኣብ ኮምፒውተሮም ኩሉ ግዜ ዌብሳይት ምኽፋት ኣየድልን እዩ፣ ኢሜይል ፓስወርድ ከማን ምዝካር ኣየድልን እዩ። ሓንሳብ እንድሕር ሎግኢን ጌርና ኣብቲ ኣፕሊኬሽን ኣብኡ ስለ ዘሎ ማለት እዩ። ስለዚ ነዚታት ሽግራት ክፈትሕ እዩ ካብ ምባል እቲ ርእይቶታት ተቐቢልና ኣብ ተግባር ማለት እዩ ኣውዒልናዮ ጌርናዮ ኣለና። እቲ ሶፍትዌር ናይ ዊንዶውስ ሬዲ ኮይኑ ኣሎ። እቲ ናይ ኣንድሮይድን ናይ iOS ናይ ኣፕል ከዓኒ ኣብ ፕሮዳክሽን ኣሎ፣ ኣብ ክሎዝ ቴስቲን ኣሎ። ተምሃሮ ምናልባት ኣብዚ እንድሕር ትሰምዑና ኣለኹም ቴስት ትገብሩ ተምሃሮ ብዙሓት ኣለኹም ማለት እዩ። ብውሽጢ ርእይቶታት ከዓ ንቕበል ኣለና። ቅድሚ ናብ ፓብሊክ ናብ ኩሉ ህዝቢ ቅድሚ ምዝርጋሕና እቲ ኣፕሊኬሽን ብክስታይ ቴስት ክግበር ኣለዎ ማለት እዩ። እቲ ኳሊቲ ስለ ዘገድስ ነቲ ሰብሲ ተሃዊኽካ ኣፕሊኬሽን ምዝርጋሕ ብዙሕ ክስታይ ስለ ዘይኮነ ብፅቡቕ ቴስት ተገይሩ ብዙሕ ሪሶርስ ዘለዎ ኣፕሊኬሽን ስለ ዝኾነ ከዓ ምስ ኔትወርክ ኮኔክትድ ዝኾነ ዓይነት ኣፕሊኬሽን ስለ ዝኾነ ብዙሕ ፈተነታት ክግበረሉ ኣለዎ ቅድሚ ናብ ህዝቢ ምውፃእ ካብ ምባል ንፍትኖ ኣለና። ፅቡቕ ሰርሕ ኣሎ ስጋብ ሕጂ። ዝኾነ ሓድሽ ምቅያራት ኣፕዴት እንዳገበርና ነብሎ ኣለና። ኣብዚ ቀረባ ግዜ ክንዝርግሖ ኢና ናባኹም ብሳምሰንግ ብኣፕል ብድላይኩም ኣቲኹም ነቲ ትምህርቲ ክትመሃርዎ ብኣፕ ማለት እዩ ክንዲ ብዌብሳይት። ስለዚ ሕጂ ንሪኦ ብኸመይ ነዚ ናይ ዊንዶውስ ኣፕሊኬሽን ናይ ሚልስ ለርን ብኸመይ ዳውንሎድ ጌርና ኢንስቶል ንገብሮ ክንርኢ ኢና። ስለዚ መጀመርያ ነቲ ዌብሳይት ኢና ንኸፍቶ። ድሓር ከምዚ ዝመስል ክመፅእ። ሕጂ እዚ ክመፀልና እንተኮይኑ ብላፕቶፕ ክንኣቱ ክንክእል ኣለና። ብታብሌት ብሞባይል እንድሕር ኣቲና ነዚ ዌብሳይት እዚ ክመፀልና ኣይክእልን ማለት እዩ። ነቶም ብኮምፒውተር ዝኣተዉ ኣውቶማቲክሊ ዲቴክት ገይሩ እዩ ዘሪኦም እዚ ማለት እዩ። ስለዚ ዳውንሎድ ምግባር ኣብዚ መፂና ዳውንሎድ ናው ንብላ። ብየማን ዳውንሎድ ክገብር ክጅምር እዩ። ዳውንሎድ ምስ ገበረ ኢንስቶል ብምባል ክንጥቀመሉ ክንጅምር ኢና። 95 ሜጋባይት እዩ፣ ዓብዪ ፋይል ኣይኮነን። ስለዚ ዳውንሎድ ምስ ገበረ ኣብታ ፎልደር ኢና ንጥዎ። ከምዚ ንሪኦ ዘለና ኤምካፌ ስካን ገይሩ ዝኾነ ቫይረስ ክስታይ ከይከውን ቸክ ገይሩ የሕሊፍዎ ኣሎ ማለት እዩ። ስለዚ ኣብኡ ክንጥውቕ ኢና። ድሓር ከምዚ ዝመስል ክመፅእ እዩ። ኣብዚ ክልተ ግዜ ንጥውቕ። ድሓር እዚኣ እታ ኢንስቶል መግበሪት ኣብኣ ክልተ ግዜ ንጥውቕ። ከምዚ ዝመስል ክመፀልና እዩ። እዚ ከዓ እዚ ኣፕሊኬሽን እዚ ሓድሽ ስለ ዝኾነ ዊንዶውስ ወይ ማይክሮሶፍት ዘይፈልጥዎ ከምዚ ዝመስል ክስታይ ኣምፂኦምልና ኣለዉ። ኣብዚ ሞር ኢንፎ ኢልና ራን ኤኒወይ ንብሎ፣ ፀገም የብሉን። ቀፂሉ ከምዚ ዝመስል ክመፅእ እዩ። ኔክስት ንብላ፣ ኔክስት ኢንስቶል ንብላ ማለት እዩ። የስ ወይ ኖ ዝብል ክመፀልና እዩ። የስ ንብላ። ድሕሪኡ ክፀዓን ይጅምር። ምስ ተፃዕነ ከዓ ብቐጥታ እቲ ኣፕሊኬሽን ይኽፈት ማለት እዩ። ስለዚ ከምዚ ንሪኦ ዘለና ዝኾነ www ዝብል ዌብሳይት የብሉን። ትምህርቲ ክንከታተል እንድሕር ደሊና ናብቲ ዌብሳይት ምኻድ ኣየድልየናን። እዚ ኣፕሊኬሽን እንድሕር ኣለና ክንከፍቶ እንድሕር ደሊና ሓደ ኣብቲ ዴስክቶፕ ከም ሾርትካት ኣቐሚጥዎ ኣሎ ምስቲ ካልእ ተራ ኣፕሊኬሽን። ኣብዚ ሰርች መግበሪ መፂና እውን ክንረኽቦ ንኽእል ኢና። ሚልስ ለርን ኢልና ምስ ንፅሕፍ እዚኣ ክትመፀልና ትኽእል እያ። ምናልባት ብዙሕ ዌብሳይታት ካልእ መፅእ እንድሕር ኣሎ ሰርች ክንገብር እንከለና እዚኣ ኣፕስ ጥራሕ ንብላ፣ እቲ ኣፕሊኬሽን ጥራሕ ተምፃልና ኣብዚኣ ክጥውቕ ከምዚ ኢሉ እቲ ኣፕሊኬሽን ይኽፈት ማለት እዩ። ስለዚ እዚ እንታይ ጥቕሙ? ሓደ እቲ ቅልጣፈ እዩ፣ ኣዝዩ ቅልጡፍ እዩ። ንኣብነት ዳሽቦርድ ክጥውቕ ከለኹ ዝኾልል ነገር የለን ማለት እዩ። በብቐስ ሎድ ኣይገብርን እቲ ኢሜጅ ማለት እዩ። ገለ ፋይላት ፕሪ ሎድድ ስለ ዝኾነ ብቐጥታ እዩ ዝመፅእ ዝኾነ ክንጥውቕ እንከለና ማለት እዩ። ስለዚ ብከምዚ መንገዲ ትምህርትና ክንከታተል ንኽእል ኢና። እዚ ሶፍትዌር እዚ ብነፃ ኮይኑ ዝኾነ ሰብ ዳውንሎድ ገይሩ ክጥቀመሉ ይኽእል ማለት እዩ። የቐንየለይ።